ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። ሰናይ ምክትታል። ብምኽንያት ዋንጫ ናጽነት ብፌደሬሽን ብሽክለታ ዞባ ማእከል ተወዲቡ ንኽልተ መድረኽ ዝቕጽል ውድድራት ማውንቴን ባይክ ትማሊ ቀዳም 9 ግንቦት ኣብ ጸጸራት ከባቢ መቓብር ሓርበኛታት ተኻይዱ። ውድድር ብምኽንያት ዋንጫ ናጽነት 2026 ብፌደሬሽን ብሽክሌታ ዞባ ማእከል ተወዲቡ ንኽልተ መድረኽ ዝቕጽል ተቐዳደምቲ ማውንቴን ባይክ ትማሊ ቀዳም ዕለት 9 ግንቦት 2026 ኣብ ጸጸራት ከባቢ መቓብር ሓርበኛታት ውድድሮም ኣካይዶም። በዚ መሰረት ኣንጊሆም ውድድሮም ዘካየዱ ምድብ ሲ ኮይኖም 37 ኪሎ ሜተር ንምሽፋን 101 ተቐዳደምቲ ኣብ መሳርዕ ተረኺቦም ውድድሮም ኣካይዶም። መርሃዊ ዘሚካኤል ካብ ጋንታ ሳሊና ንውድድሩ ብ49 ደቂቕን 12 ሰከንድን ብዝኾነ ግዜ ቀዳማይ ናይ መድረኽ ዓወት ኣመዝጊቡ። ሄኖስ ዳዊት ካብ ትጽቢት፣ ዩኤል ኣቤል ካብ ኣድማስ፣ ክብረት ገብረ ገርጊስን ኤዶም ሰሎሙን ክልቲኦም ካብ ትጽቢት፣ ካብኤል ነጋስን ሰናይ መኮንን ክልቲኦም ካብ ገጀረት፣ ኬነጂ ኣልኣዛር ካብ ቀይሕ ባሕሪ፣ ሙሴ የማነ ብውልቂ፣ ተመስገን ዳንኤል ካብ ኣድማስ ድማ ካብ ካልኣይ ክሳብ 10ይ ተዓዊቶም። ቀጺሎም ውድድሮም ካብ ዘካየዱ ምድብ ቢ ድማ 41.4 ኪሎ ሜተር ንምሽፋን 143 ተቐዳደምቲ ኣብ መስርዕ ተረኺቦም። መሳጢ ውድድር ከኣ ማርዶካይ ብርሃነ ካብ ጋንታ ኣድማስ ንውድድሩ ብ1 ሰዓትን 4 ደቂቕን 15 ሰከንድን ብዝኾነ ግዜ 39 ኪሎ ሜተር ኣብ ሰዓት ብምርጋጽ ቀዳማይ ኮይኑ ተዓዊቱ። ኣብሂር ካብ ጎዳይፍ፣ ኤስሮም ክብረኣብ፣ ርእሶም ተስፋ ሚካኤል፣ ህያብ ዮሴፍ ሰለስቲኦም ካብ ቀይሕ ባሕሪ፣ ላሜክ ግርማይ፣ ኣብርሃም ሃብተማርያም፣ ናታንን ሳሮን ሰለስቲኦም ካብ ትጽቢት፣ ናትናኤል ዓንደብርሃን ካብ ኣድማስ፣ ፊሊጶስ ወልደ ሚካኤል ካብ ትጽቢት ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። 36 ኪሎ ሜተር ካብ ዝሸፈና ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ኣብ ዘካየዶ ጸወታ ካብ ግዜ ናብ ግዜ ብቕዓታ ክብ ብምባል ንውድድር ደቂ ኣንስትዮ ብሒታቶ ዘላ ተቐዳዳሚት ብስራት እስቲፋኖስ ካብ ጋንታ ጋላ ነፍሒ ንውድድራ ብ1 ሰዓትን 7 ደቂቕን 15 ሰከንድን ብዝኾነ ግዜ ኣብ ሰዓት 32.5 ኪሎ ሜተር ብምርጋጽ ቀዳመይቲ ኮይና ተዓዊታ። ማሙቕ ተወልደ ካብ ሰራይር ሳዋ፣ ጽዮን የማነ ካብ ሳሊና፣ ኮኾብ ተወልደ ብርሃን ካብ ሰራይር ሳዋ፣ ሶሱና ተስፋ ገርግሽ ካብ ሳሊና፣ ባና ፍጹም ካብ ጋላ ነፍሒ፣ ኣርያም ኪዳነ ካብ ሳሊና፣ የሩሳሌም ፋኑኤልን ማርታ ተስፋይን ክልቲኤን ካብ ኤርስታርስ፣ መኽሰብ ሰመረ ካብ ጽንዓት ድማ ካብ ካልኣይ ክሳብ 10ይቲ ናይ መድረኽ ዓወት ኣመዝጊበን። ኣብ መወዳእታ ውድድሮም ዘካየዱ ዓበይቲ ማውንቴን ባይክ ምድብ ኤ ኮይኖም 132 ተቐዳደምቲ 45 ኪሎ ሜተር ንምሽፋን ኣብ መሳርዕ ተረኺቦም። ኣብ ዘካየድዎ ሓያል ውድድር ድማ ሙሴ ሚካኤል ካብ ጋንታ ትጽቢት ንመወዳድርቱ ብሽኳ ረቲዑ ቀዳማይ ኮይኑ ተዓዊቱ። ቤንሁር ደበሳይ ካብ ገጀረት፣ ተመስገን ሳሙኤል ካብ ጎዳይፍ፣ ሴም ሙሴ ካብ ቀይሕ ባሕሪ፣ ላሜክ ገብረ መስቀል ካብ ትጽቢት፣ ኤልያስ ግርማይ ካብ ሳሊና፣ ሃብቶም ኪዳነ ካብ ትጽቢት፣ ዳንኤል ተስፋ ሚካኤል ብውልቂ፣ ኬብሮን ደብረጽዮን ካብ ኣሰር፣ እሰይ ሚካኤል ካብ ቀይሕ ባሕሪ ካብ ካልኣይ ክሳብ 10ይ ተመራሪሖም ኣብ ናይ መድረኽ ዕዉታት ኮይኖም። ኣብቲ ኣጋጣሚ ብኣቶ መለስ ሃብተ ነባሪ ሃገር ሆላንድ 15 ሙሉእ ዕጥቂ ብመንገዲ ማሕበር ገዳይም ተቐዳደምቲ ብምውፋይ ሓንቲ ጓል ኣንስተይቲ እትርከቦም ሓገዝ ዘድልዮም ተቐዳደምቲ ብምልላይ ተዓዲሉ። እዚ ውድድር ቀዳም 16 ግንቦት 2026 ኣብ ኤክስፖ ከባቢ ሓምሻይ መደበር ፖሊስ ብናይ ካልኣይ መድረኽ ውድድሩ ክዛዝም እዩ። ስፖርታዊ ቅነ ተሓጋጋዚ ሓለቓ ጠቕላሊ ስታፍ ኣጽዋር ብሓሙስ ብውድድራት ኩዕሶ እግሪ ደቂ ተባዕትዮ ብወግዒ መጋረጅኡ ዓጽዩ። እቲ ካብ 23 መጋቢት ክሳብ 7 ግንቦት 2026 ንሓደ ወርሕን ክልተ ሰሙንን ክካየድ ዝጸንሐ ውድድራት ስፖርት 10 ጋንታታት ዝተሳተፍኦ ንዓውድታት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስን ጨመተ ተኹስን ብክልቲኡ ጾታ ኣጠቓሊሉ እዩ ተኻይዱ። ኣብቲ ሓለፍቲ ክፍልታት ሚኒስትሪ ምክልኻል፣ ኣካየድቲ ስፖርት፣ ዕዱማት ኣጋይሽን ኣፍቀርቲ ስፖርትን ዝተረኽብሉ ናይ መዛዘሚ ስነ ስርዓት፣ ጸወተአን ዘካየዳ ጋንታታት ኩዕሶ እግሪ ደቂ ተባዕትዮ ጸበጥን ባዚትን እየን ነይረን። ብወገን ክልቲኤን ጋንታታት ሚዛናዊ ጸወታ ኣብ ዝነበረሉ፣ ጋንታ ባዚት ዕረፍቲ ቅድሚ ምእካሉ ካብ ናኦድ ሃይለን ኖቨል ኣበበን ክልተ ሸቶታት ብምርካብያ ንዕረፍቲ 2-0 መሪሓ ወጺኣ። ካብ ቅድሚ ዕረፍቲ ኣትሒዙ ብማይ ዝተሰነየ ጸወታ ዘካየዳ እዘን ጋንታታት ኣብ ዝሰዓበ ድሕሪ ዕረፍቲ እውን ምህራም ኣየቋረጸን። ጋንታ ጸበጥ ጽቡቕ ምቅባል ዘርኣየላ ኩዕሶ ድማ ሰዓረ ሰለሙን ናብ ልዳት ዝለኣኻ ብዘይተቓጻጺ ናብ ሰኪዔት ተጸንቢራ። ጸወታ 2-1 ኣብ ዝኾነሉ፣ ደገፍቲ ኣብቲ ብዝናብ ዝተሰነየ ጸወታ ብጥሩምባን ፊስካን ህይወት ክዘርእሉ ከኣሉ። ተጻወትቲ ጸበጥ ሸቶ ክደግሙ ናብ ልዳት ኣንጻር መጋጥምቶም ክጽግዑን ፈተነታት ከውሕዙን እኳ እንተፈተኑ፣ ተጻወትቲ ባዚት ግን ልዳቶም ኣደልዲሎም ከድፍርዎ ዕድል ኣይሃቡን። በንጻሩ ዓወቶም ከውሕሱ ክደፍኡን ኣብ ዝጀመሩሉ፣ ሰሊጥዎም ካብ ናኦድ ሃይለ ደጊሞም ሸቶ ብምርካብ መሪሕነቶም ኣውሓሱ። ጸወታ ሓያል ምትህልላኽ እኳ እንተተራእዮ፣ ዝተመዝገበ ሸቶ ብዘይምንባሩ፣ ጋንታ ባዚት 3-1 ብምዕዋት ዕውትቲ ጋንታታት ደቂ ተባዕትዮ ክትከውን ከኣለት። ኣቐድም ኣቢለን ንደረጃ ኣውላን ገለብን ኣብ ዝተረኸባሉ፣ ብዓወት ኣውላ እዩ 2-1 ተዛዚሙ ነይሩ። በዚ መሰረት ጋንታ ኣውላ ሳልሳይ ደረጃ ዓቂባ። ብድሕሪ እዚ ንዕዉታት ጋንታታት እዩ ሽልማት ተዋሂቡ። ኣብ ውድድራት ጨመተ ተኹስን ኣትሌቲክስን ዝተዓወቱ ስፖርታውያን ናይ ገንዘብን መዳልያን ሽልማትም ክወስዱ እንከለዉ፣ ኣብ ኩዕሶ እግሪ ክልቲኡ ጾታ ብሉጻት ኮይኖም ዝተሸለሙ ናርዶስ ሃብተ ካብ ጋንታ ዓንሰባ፣ ሄኖክ ሃብተ ካብ ጋንታ ጸበጥ ዝተዳለወሎም ናይ ገንዘብን መዳልያን ሽልማትም ተዋሂቦም። ኣብ ኩዕሶ መርበብ ደቂ ኣንስትዮ ዕዉታት ዝኾና ጋንታታት ገለብ፣ ዓንሰባ፣ ላልምባ፣ ብደቂ ተባዕትዮ ሰምበል፣ ላልምባ፣ ማእከል፣ ኣብ ውድድራት ኩዕሶ እግሪ ደቂ ኣንስትዮ ዓንሰባ፣ ገለብ፣ ሰምበል፣ ኣብ ናይ ደቂ ተባዕትዮ ድማ ባዚት፣ ጸበጥ፣ ኣውላ ብምዕዋተን ዝተዳለወለን ናይ ማልያ ሙሉእ ዕጥቂ፣ መዳልያን ዋናጩን ሽልማተን ተዓዲለን። ብሓፈሻዊ ድምር ውጽኢት ከኣ ጋንታ ሰምበል ጎብለል ስፖርታዊ ውድድራት ስታፍ ኣጽዋር ብምዃን ዓባይ ዋንጫ ኣልዒላ። ስፖርታዊ ቅነ ስታፍ ኣጽዋር ንሳልሳይ ግዜኡ ክካየድ እንከሎ፣ ጋንታታት ላልምባ፣ ገለብ፣ ጸበጥ፣ ማእከል፣ ራሕባ፣ ባዚት፣ ሰምበል፣ ዓንሰባ፣ ፎርቶን ኣውላን ድማ ንስታፍ ኣጽዋር ዝወከላ ተሳተፍቲ ጋንታታት እየን ነይረን። ናይ ዝሓለፈ ዓመታት ከኣ ናይ ሎሚ ዓመት ዝሓየለ እዩ ነይሩ። ምኽንያቱ ኩለን ጨናፍር፣ እተን ኩለን ኣሃዱታት ኣብ ሓያል ዝኾነ ስምዒታት ኣትየን እኹል ምድላዋት ገይረን ስለ ዝመጻ፣ ኩለን ጋንታታት ተወዳደርቲ ኮይነን እየን ቀሪበን ማለት እዩ። ብፍላይ ኣብዚ ናይ ሎሚ ዓመት ናይ 2026 ካብቲ ቅድሚኡ ነካይዶ ዝነበርና ቅነ ናይ ውድድር ናይ ጨናፍር ስታፍ ኣጽዋር ናይ ሎምዘበን ዝፈልዮ ሓደ ኣዝዮም ብቑዓት ዝኾኑ መንእሰያት ክንርኢ ክኢልና። ተወዳዳርነት ናይ ጨናፍር ብዝለዓለ ደረጃ ቀጺሉ። ንሱ ጥራይ ዘይኮነ ድማ ነፍሲ ወከፍ ኣባል ናይ ነፍሲ ወከፍ ጨንፈር ብልዑል መንፈስ፣ ብልዑል ፍቕሪ ናይ ስፖርት ቲፎዞ ብምዃን ኣሃዱኡ ከተባብዕ፣ ነቲ ስፖርታዊ ንጥፈታት ከም ዝሕይል ክገብር ተራእዩ ማለት እዩ። ስለዚ ካብቲ ዝሓለፈ ዓመታት እዚ ናይ ሎሚ ዓመት ብመንፈስ ናይ ተወዳዳርነቱ፣ ብመንፈስ ናይ ተዓዛባይ ኣብ ልዕሊ ጋንትኡ ዝነበሮ ደገፍን ብብቕዓት ናይቶም ተጻወትትን መንእሰያት ዝዓብለልዎ ተጻወትቲ ብምዃን ድማ ኣዝዩ መሳጥን ሰሓብን ከም ዝነበረ እየ ዝግምግሞ ማለት እዩ። ጋንታታት ብርቱዓት እየን ነይረን። ብሓፈሽኡ ግን እቲ ኣባል ብከምዚ ዓይነት ውሑድ ግዜ ስለ ዘካየድ እንተዘይኮይኑ እቶም ጋንታታት ኩሎም ንፉዓት እዮም። ግን ንሕና ስለ ዝጸዓርና እቲ ኣብ ብዙሕ ቦታታት ከኣ ኣብ ተኹሲ ይኹን ኣብ ካልእ ብዙሕ ስለ ዝተዓወትና ከኣ ጎብለል ክንኸውን ክኢልና ማለት እዩ። ብቐጻሊ ንጋንታ ዓንበርበብ ንምግብ ኢና። ጋንታ ዒታሮ እዛ ስታፍ ኣጽዋር ትበሃል። ብቐጻሊ ንጋንታ ዓንበርበብ ቀዳመይቲ ደገፍ ትህብ ጋንታ እሳ እያ። ብኹሉ እቲ ዓቕሚ ሰብ እውን ስለ ዘለና ቀጻሊ እቶም ኣብኡ ዘለዉ ክሳብ ናሽናል ቲም ዝበጽሑ ተጻወትቲ እውን ኣብ ጋንታ ዒታሮ ወይ ከኣ ኣብ ስታፍ ኣጽዋር ዝነበሩ እዮም ማለት እዩ። ሕጂ ከኣ ንዕኡ ንምምጋብ እዩ እቲ ቀንዲ ዕላማ እቲ ንገብሮ ዘለና። ካብኡ እውን ሓደ ክልተ ተጻወትቲ እውን ሕጂ እውን ንዓ ክንምግብ ኢና ማለት እዩ። ዝተሓጸዩ ኣለዉ ናብኡ ዝበጽሑ ማለት እዩ። ውድድራት ኩዕሶ መርበብ ዞባ ማእከል ይቕጽል ኣሎ። ብምኽንያት በዓል ናጽነት ፌደሬሽን ኩዕሶ መርበብ ዞባ ማእከል ተወዲቡ ዝካየድ ዘሎ ውድድራት ኩዕሶ መርበብ ገማግም ባሕሪ ትማሊ ሓሙስ እውን ኣብ ሜዳ መዓስከር ደንደን ብሓሙሽተ ግጥማት ቀጺሉ ተኻይዱ። ንፈንቅል 1 ከምኡ እውን ኣውላ ንማእከል 2 ብተመሳሳሊ 2-0 ስዒረነን። ኣብ ደቂ ተባዕትዮ ንምኩራት ተጻወትቲ ዝሓቖፈት ተስፋ ዓብላልነት ብምርኣይ ኣብ ልዕሊ ኣውላ 2-0 ዓወት ከተመዝግብ እንከላ፣ ንሽደን ተስፋ ዝጸንበረት ዓንበርበብ ድማ ነታ ብሉጽ ምንቅስቓስ ዘርኣየት ካብ ተዓዘብቲ ናእዳ ዘትረፈትን ብሰናይ ይርጋ ትስልጥን ፈንቅል ብጸቢብ ውጽኢት 2-1 ረቲዓታ። ናይቲ ዕለት ናይ መዛዘሚ ጸወታ ዘካየዳ ንምኩራት ተጻወትቲ ዝሓቖፈትን ኣብ ፈላሚ ጸወታ ስዕረት ዝቐመሰትን ኢራብ፣ ምስቶም ናብ ቀዳማይ ዲቪዥን ብምስጋር ኣብ ውድድራት ኩዕሶ መርበብ ገማግም ባሕሪ ንፈለማ ግዜኦም ዝሳተፉ ዘለዉ ትስፉዋት ተጻወትቲ ጴጥሮስ የማነን ኤስሮም ሃብተዝገን ዝሓቖፈት ማእከል 2 እያ ተረኺባ። ጸወታ ካብ ምፍላም ኣትሒዙ ብማዕረ ውጽኢት ነጥቢ ኣብ ዝኸደሉ ዝነበረ ኢራብ፣ ኣብ ቀዳመይትን ካልኣይትን ሰት ዘለዋ ውህሉል ተመክሮ ተጠቒማ ንጸወታ 2-0 መኸተምታ ገይራትሉ። እዚ ውድድር ብሰንበት እውን ብሓሙሽተ ግጥማት ቀጺሉ ተኻይዱ። ብመሰረት ዝተረኸበ ውጽኢት ፈንቅል 1 ንኣውላ፣ ፈንቅል 2 ንማእከል 2-0 ስዕረን እንከለዋ፣ ዓንበርበብ ድማ ንማእከል 2 2-1 ተዓዊታትላ። ጋንታ ደቂ ተባዕትዮ ፈንቅል ነታ ንሓደስቲ ተጻወትቲ መሪሕን ናትናኤልን ዝጠርነፈት ማእከል 1 2-0 ክስዕራ እንከላ፣ ኢራብ ድማ ንኣውላ ብጸቢብ ውጽኢት 2-1 ረቲዓታ። ኣብዚ ውድድር ኣርባዕተ ክለባት ዘሳተፈት ማእከል ተጻወትታ ተምሃሮ ማእከላይን ካልኣይን ደረጃ ክኾኑ እንከለዉ፣ ዋላ እኳ ክትሓልፍ ኣይትኽኣል ተጻወትታ ብዘርኣይዎ ሓያል ተወዳዳርነትን ምልከት ጸወታን ካብ ተዓዘብቲ ልዑል ናእዳ ኣትሪፋ። ውድድራት ኩዕሶ መርበብ ገማግም ባሕሪ ረቡዕ እውን ብክልቲኡ ጸወታ ቀጺሉ ክውዕል እዩ። እዚ ከምዚ ኢሉ እንከሎ፣ ክለባት ሳልሳይ ዲቪዥን ኩዕሶ መርበብ ዞባ ማእከል ብሰንበት ጸወቱ ኣሰላሲሉ። ብመሰረት ዝተረኸበ ውፅኢት ኣብ ደቂ ኣንስትዮ ኣዱሊስ ንደንበ ሰምበል 2 ብ1፣ ኣብ ደቂ ተባዕትዮ ኣዱሊስ ንዋርሳይ፣ ባሕቲ መስከረም ንድያ ብተመሳሳሊ 2-0፣ ከምኡ እውን ኣብ ሓሙሽተ ግጥማት ከይተሳዕረት ትግስግስ ዘላ ዓዲ ጓዕዳድ ምስ ብሉፅ ፀወታ ብኣደናቒ ብቕዓት ኣብ ልዕሊ ፍትሒ 2-0 ተዓዊታ። ፌደሬሽን ባይታ ቴኒስ ዞባ ማእከል ብምኽንያት በዓል ናጽነት ውድድራት የካይድ ኣሎ። ብምኽንያት ውድድር በዓል ናጽነት ዋንጫ ናጽነት ባይታ ቴኒስ ዞባ ማእከል ብ9ን 10ን ግንቦት ናይ ንጽል ፍርቂ ፍጻሜ ቀጺሉ ተኻይዱ። ኣብ ናይ ትሕቲ 16 ዕድመ ደቂ ተባዕትዮ ኣብ መንጎ እፎይታ ግርማይን ኬብሮን ተሸመን እፎይታ ግርማይ 6 ብ3፣ 6 ብ0 ስዒሩ ሓሊፉ። ኣብ መንጎ ኖህ በረኸትን ኣማኑኤል ኣስጎዶምን ድማ ኖህ በረኸት 6 ብ2፣ 6 ብ1 ንፍርቂ ፍጻሜ ስዒሩ ሓሊፉ። ኣብ ናይ ጽምዲ ጸወታ ድማ ኣብ ናይ ትሕቲ 12 ዓመት ደቂ ኣንስትዮ ኣብ መንጎ ጋንታ ህያብ ጽጋሃናን ቅሳነት ተኽለሃይማኖት ኣንጻር ኤልዳና ተስፋኣለምን ለውሃት ኣሮንን ጋንታ ህያብን ቅሳነትን ብ6 ብ0፣ 6 ብ0 ስዒረን ውድድረን ዛዚመን። ኣብ ናይ ተመሳሳሊ ዕድመ ናይ ደቂ ተባዕትዮ ዝነበረ ጸወታ ድማ ፍኖት የማነን ፍቕረማርያም ሓድሽን ኣንጻር ቅዱስ ሰሎሞን ዩኤል ብርሃነን ዝነበረ ጸወታ ድማ ኣብ ቀዳማይ ጸወታ ቅዱስን ዩኤልን 7 ብ5 ማለት ብታይ ብሬክ ክወስድዋ ከለዉ፣ ኣብ ካልኣይ ጸወታ ድማ ብገፊሕ 6 ብ1 ስዒሮም ውድድሮም ዛዚሞም። ኣብ ናይ ትሕቲ 14 ናይ ደቂ ተባዕትዮ ድማ ኬቨን ዑቕባይን ኣቤል ኣንጎሶምን ኣንጻር ብሩኽ ዕድልን ሳሙኤል ኣስመሮምን ኬቨንን ኣቤልን ብ6 ብ0፣ 6 ብ3 ስዒሮም። ኣብ ንኡስ ዞባ ሞልቂ ብምኽንያት መበል 35 ጽምብል ናጽነት ስፖርታዊ ንጥፈታት ይካየድ ኣሎ። ኣብ ንኡስ ዞባ ሞልቂ ብምኽንያት መበል 35 ጽምብል ናጽነት ሰለስተ ፌደሬሽናት ስፖርታዊ ንጥፈታት የካይዳ ከም ዘለዋ ተገሊጹ። ብመሰረት ዝተረኸበ ሓበሬታ ኣብ ኩዕሶ እግሪ ብ23 ሚያዝያ ኣብ ዝተኻየደ ጋንታ ማይ ዝሕልቶ ንጋንታ ሕረት 4 ብ3፣ ጋንታ እንዳጋብር ንጋንታ ጀሃን ማዕረ 1 ብ1፣ ብ29 ሚያዝያ ቀጺለን ንሜዳ ዝኣተዋ ጋንታታት ማይ ዝሕለት ንጋንታ ፈለግ 3 ብ1፣ ጋንታ ጀሃን ንጋንታ ሕረት 4 ብ1፣ ጋንታ እንዳጋብር ንጋንታ ፈለግ 5 ብ1፣ ጋንታ እንዳጋብር ንማይ ዝሕለት 7 ብ0 ብዝኾነ ውጽኢት ረቲዐን። ብዝተኻየደ ውድድር ነጥቢ ብኣብ ኣርባዕተ ጸወታ ጋንታ እንዳጋብር ብ8 ነጥቢ ብውህሉል ቀዳመይቲ ኮይና ትመርሕ ከም ዘላን፣ ጋንታ ጀሃን ፈለግን ኣብ ክልተ ጸወታ ብ4 ነጥብን 3 ነጥብን ካልኣይን ሳልሳይን ብምዃን ውድድረን ይቕጽላ ኣለዋ። ኣብ ፌደሬሽን ኩዕሶ መርበብ ኣብ መንጎ ሓሙሽተ ክለባት ዝተኻየደ ጋንታ ማይ ዝሕለት ንጋንታ ሕረት 4 ብ1፣ ጋንታ ፈለግ ንጀሃን 3 ብ0፣ ጋንታ ጀሃን እንዳጋብር 3 ብ2፣ ጋንታ እንዳጋብር ንጋንታ ሕረት 3 ብ2፣ ጋንታ ጀሃን ንጋንታ ሕረት 4 ብ1፣ ጋንታ ፈለግ ምስ ጋንታ ማይ ዝሕልቶ 3 ብ0፣ ጋንታ ፈለግ ንጋንታ እንዳጋብር 3 ብ0፣ ጋንታ እንዳጋብር ንማይ ዝሕልቶ 3 ብ2፣ ጋንታ ፈለግ ብ9 ነጥቢ ክትመርሕ እንከላ፣ ጋንታ እንዳጋብርን ጀሃንን ነፍሲ ወከፈን ብ5 ነጥቢ ብምውህላል ውድድራተን ይቕጽላ ኣለዋ። ኣብ ቅድም ብሽክለታ ንሓሙሽተ ሰናብቲ ኣብ ዝተኻየደ ኣብ ቀዳማይ ዲቪዥን ቀዳማይ ናኦድ ተመስገን፣ ካልኣይ ሽደን ተኽለሃይማኖት፣ ሳልሳይ ናኦድ ሓደራ፣ ራብዓይ ሙሴ ኣማኑኤል፣ ሓምሻይ ኮኾብ ጸጋይ፣ ሻዱሻይ ኤስሮም ሃብተ። ኣብ ካልኣይ ዲቪዥን ቀዳማይ ሄኖክ ተመስገን፣ ካልኣይ ዳንኤል ከሰተ፣ ሳልሳይ ሃኒባል ከሰተን ሙሉእ ዮሃንስን፣ ራብዓይ ፍናን ተኽለሃይማኖት፣ ሓምሻይ ሓበን ሃብተስላሰ ብምዃን ተዓዊቶም። ፌደሬሽን ኣትሌቲክስ ንኡስ ዞባ እምኒ ሓይሊ ብምኽንያት ቅነ ናጽነት ንኣስታት ክልተ ወርሒ ዘካየዶ ውድድራት ኣትሌቲክስ ዛዚሙ። ፌደሬሽን ኣትሌቲክስ ንኡስ ዞባ እምኒ ሓይሊ ብምኽንያት ቅነ ናጽነት ንኣስታት ክልተ ኣዋርሕ ዘካየዶ ስፖርታዊ ውድድራት ኣትሌቲክስ ብ6 ግንቦት ተዛዚሙ። ዝተረኸበ ውጽኢት ምስ እንዕዘብ ኣብ ናይ 800 ሜትሮ ደቂ ተባዕትዮ ቀዳማይ ሜሮን ምስግና ኩደብዑር፣ ካልኣይ ናኦድ ፍቓድ ኣድከመ ምልጋ፣ ሳልሳይ ሄርሞን ገብረ ኢየሱስ ኩደብዑር። ኣብ ናይ 800 ሜትሮ ደቂ ኣንስትዮ ቀዳመይቲ ኣኽበረት ዑቕባገርግሽ ካብ ዛራ፣ ካልኣይቲ ሶልያና ጸሃየ ኣድከመ ምልጋ፣ ሳልሰይቲ ፊዮሪ ዮሴፍ ካብ ሓድነት። ኣብ 1500 ሜትሮ ደቂ ተባዕትዮ ቀዳማይ ናሆም ደበሳይ ኣድከመ ምልጋ፣ ካልኣይ ወሃብ ጀማል ካብ ዛራ፣ ሳልሳይ ድሌት ኣዱንያ ኣድከመ ምልጋ። ኣብ ናይ ደቂ ኣንስትዮ ቀዳመይቲ ኣስማይት ኣስመሮም ኣድከመ ምልጋ፣ ካልኣይቲ ስምረት ገብረሚካኤል ኩደብዑር፣ ሳልሰይቲ ዲያና ተስፋይ ካብ ዛራ። ኣብ ናይ 5000 ሜትሮ ደቂ ተባዕትዮ ቀዳማይ ሄኖክ ገብረሚካኤል ኩደብዑር፣ ካልኣይ መዋእል ቤህነ ኩደብዑር፣ ሳልሳይ ኢስያስ ግርማይ ኣድከመ ምልጋ። ኣብ 3000 ሜትሮ ደቂ ኣንስትዮ ቀዳመይቲ ቤትኤል ኤልያስ ኣድከመ ምልጋ፣ ካልኣይቲ ሰሊና ክፍለማርያም ኩደብዑር፣ ሳልሰይቲ ፌበን ሳህለ ኩደብዑር። ኣብ ከተማ ዓዲ ቀይሕ ብምኽንያት በዓል ናጽነት መጻረዪ ውድድራት ኣትሌቲክስ ተኻይዱ። ኣብ ከተማ ዓዲ ቀይሕ ብምኽንያት በዓል ናጽነት መጻረዪ ውድድራት ኣትሌቲክስ ተኻይዱ። እዚ ብ9 ግንቦት ዝተኻየደ መጻረዪ ውድድራት ብዞባ ደረጃ ኣብ ደቀምሓረ ንዝካየድ ጉያ ናጽነት ዝዓለመ ኮይኑ፣ ውድድራት ደቂ ተባዕትዮን ደቂ ኣንስትዮን ዘሳተፈ እዩ። ኣብ ናይ 5 ኪሎ ሜትር ደቂ ተባዕትዮ ናይ ጽርግያ ውድድር ቀዳማይ ብእምነት ሙሉእ፣ ካልኣይ ዓወት ዑቕባይ፣ ሳልሳይ ክፍሎም ክፍለየሱስ፣ ራብዓይ መርሃዊ ገብረሂወት፣ ሓምሻይ ኣሌክሳንደር ዑቕባይ፣ ሻድሻይ ኤስሮም ኣለም። ኣብ ደቂ ኣንስትዮ 3 ኪሎ ሜትር ቀዳመይቲ ሲዶና ግርማይ፣ ካልኣይቲ ካልኣይቲ ሳሮን ተስፋሚካኤል፣ ሳልሰይቲ ቅሳነት ሽማንጉስ፣ ራብዐይቲ ፍትሓዊት ገብረሂወት፣ ሓምሸይቲ ፍረሂወት ሓጎስ፣ ሻድሸይቲ ኤልዳና ኢሳያስ። ኣብዚ ዝተዓወቱ ካብ ፈደረሽን ኣትሌቲክስ ዝተዳለወ ገንዘባዊ ሽልማትን መዳልያን ካብ ዝተፈላለዩ ሓለፍቲ ተዋሂቦም። ውድድራት ኩዕሶ መርበብ ንኡስ ዞባ ባረንቱ ብዓወት ጋንታ ከተማን ቢሻን ተዛዚሙ። ውድድራት ኩዕሶ መርበብ ንኡስ ዞባ ባረንቱ ኣብ መንጎ ክለባት ከተማ ባረንቱ ብናይ ኣርባዕተ ክለባት ደቂ ኣንስትዮን ሓሙሽተ ክለባት ደቂ ተባዕትዮን ኣሳቲፉ ክካየድ ዝቐነየ ውድድራት ብዓወት ጋንታ ከተማ ናይ ደቂ ተባዕትዮን ጋንታ ቢሻ ናይ ደቂ ኣንስትዮን ተዛዚሙ። ኣብቲ ዝተኻየደ ውድድራት ናይ ደቂ ኣንስትዮ ኣብ መንጎ ክለባት ቢሻን ደርማስን ኣብ ዝተኻየደ ውድድር ብናይ 3 ብ2 ውጽኢት ጋንታ ቢሻ ክትዕወት እንከላ፣ ኣብ መንጎ ጋንታ ደርማስን ጋንታ ኣውላን ኣብ ዝተኻየደ ድማ 3 ብ2 ጋንታ ደርማስ ተዓዊታ። ቀጺለን ኣብ መንጎ ክለባት ገልዓሎን ጋንታ ኣውላን ደቂ ኣንስትዮ ኣብ ዝተኻየደ ውድድር ጋንታ ገልዓሎ 3 ብ2 ተዓዊታ። ኣብ መንጎ ጋንታ ደርማስን ጋንታ ገልዓሎን ደቂ ተባዕትዮ ኣብ ዝተኻየደ ግጥም ጋንታ ደርማስ ንመጋጥምታ ጋንታ ገልዓሎ ብገፊሕ 3-0 ረቲዓታ። ኣብ መንጎ ክለባት ቢሻን ኣውላን ደቂ ተባዕትዮ ኣብ ዝተኻየደ ውድድር ጋንታ ቢሻ ንመጋጥምታ ጋንታ ኣውላ 3-0 ክትዕወተላ እንከላ፣ ኣብ መንጎ ክለባት ከተማን ኣውላን ኣብ ዝተኻየደ ተመሳሳሊ ውድድር ድማ ጋንታ ከተማ ብ3-0 ተዓዊታ። ቀጺለን ውድድረን ኣብ መንጎ ክለባት ቢሻን ደርማስን ዝተኻየደ ኮይኑ፣ ጋንታ ቢሻ ንመጋጥምታ ጋንታ ደርማስ 3-0 ብዝኾነ ውጽኢት ረቲዓታ። ኣብ መንጎ ጋንታ ገልዓሎን ጋንታ ኣውላን ኣብ ዝተኻየደ ግጥም ድማ ጋንታ ገልዓሎ 3 ብ1 ተዓዊታ። ኣብ መዛዘሚ ናይቲ ዕለት ኣብ መንጎ ጋንታታት ከተማን ጋንታ ቢሻን ደቂ ተባዕትዮ ኣብ ዝተኻየደ ውድድር ጋንታ ከተማ ንመጋጥምታ ጋንታ ቢሻ 3 ብ2 ረቲዓታ። ፈደሬሽን ኩዕሶ መርበብ ንኡስ ዞባ ባረንቱ ብምኽንያት በዓል ናጽነት ንምድማቕ ኣብ መንጎ ክለባት ከተማ ባረንቱ ብናይ ክልቲኡ ጸወታ ኣሳቲፉ ዝወደቦ ውድድራት ኣብ ናይ ደቂ ተባዕትዮ ጋንታ ከተማ ጎብለል ብምዃን ዓባይ ዋንጫ 2000 ናቕፋን ኩዕሶን ክትሽለም እንከላ፣ ኣብ ደቂ ኣንስትዮ ድማ ጋንታ ቢሻ ጎብለል ብምዃን ተሸላሚት ዓባይ ዋንጫን 1500 ናቕፋ ኮይና። ውጽኢት ናይቲ ንሓሙሽተ መዓልታት ዝቐጸለ ውድድራት ኩዕሶ መርበብ ጋንታ ከተማ ባረንቱ ምስ እንዕዘብ ኣብ ደቂ ተባዕትዮ ካልኣይቲ ጋንታ ቢሻ ብምዃን ተሸላሚት 1500 ናቕፋን ኩዕሶን ክትከውን እንከላ፣ ሳልሰይቲ ጋንታ ደርማስ ተሸላሚት 1000 ናቕፋ ብምዃን ውድድሮም ዛዚሞም። ኣብ መንጎ ክለባት ደቂ ኣንስትዮ ዝተኻየደ ውድድራት ካልኣይቲ ጋንታ ደርማስ ብምዃን ተሸላሚት 1000ን ኩዕሶን ክትሽለም እንከላ፣ ሳልሰይቲ ድማ ጋንታ ገልዓሎ ተሸላሚት ክልተ ኳዕሳሱ ብምዃን ውድድረን ፈጺመን። ኣብ መወዳእታ ኣብ ዝተኻየደ ውድድራት ንብሉጻት ተጻወትቲ፣ ሰረብቲ፣ ሃረምቲ፣ ኣጠዓዓምትን ዓጋትን ከም ዝተሸለሙ ሓላፊ ፈደረሽን ኩዕሶ መርበብ ንኡስ ዞባ ባረንቱ መንእሰይ ናትናኤል ገብረመስቀል ሓቢሩ። ንዋንጫ ናጽነት መን ወሰደ ዝካየድ ዘሎ ስፖርታዊ ውድድራት ኩዕሶ መርበብ ኣብ ከተማ ከረን ይቕጽል ኣሎ። ኣብ መጀመርታ ወርሒ ግንቦት ዝጀመረ ንዋንጫ ናጽነት መን ወሰደ ዝካየድ ዘሎ ስፖርታዊ ውድድራት ኩዕሶ መርበብ ኣብ ከተማ ከረን ብ6 ግንቦት እውን ቀጺሉ ውዒሉ። እቲ ኣብ መንጎ 12 ጋንታታት ናይ ደቂ ተባዕትዮን ሸሞንተ ጋንታታት ናይ ደቂ ኣንስትዮን ዝካየድ ዘሎ ናይ ኣውዲቕካ ምሕላፍ ጸወታታት ብ6 ግንቦት ጋንታታት ስኒትን ሜካን ናይ ደቂ ተባዕትዮ ኣብ ዝገበርዎ ሓያል ህልኽ ዝነበሮ ውድድር ጋንታ ሜካ ናይ 3 ብ1 ኣብ ልዕሊ መጋጥምታ ዝኾነት ጋንታ ስኒት ናይ ተሃድሶ ክትዕወት ከላ፣ ሙኒር ኣድም ካብ ጋንታ ተሃድሶ ብዘርኣዮ መሳጢ ጸወታ ኣቓልቦ ተዓዘብትን ስሒቡ ውዒሉ። ብተመሳሳሊ ትማሊ 10 ግንቦት ኣብ ሜዳ ግራንድ ሆቴል ጸወተን ዘካየዳ ጋንታታት ኣዳልን ደንደንን ናይ ደቂ ተባዕትዮ እየን ነይረን። እቲ ጸወታ ድማ ብዓወት ጋንታ ኣዳል 3 ብ1 ክዛዘም እንከሎ፣ ቀጺለን ኣብ ሜዳ ዝወረዳ ጋንታታት ደንደን ምስ ከረን ካልኣይ ደረጃ ናይ ደቂ ኣንስትዮ እየን ነይረን። ጸወታ ድማ ብዓወት ጋንታ ደንደን 2-0 ተዛዚሙ። ኣብ ከተማ ባጽዕ ብምኽንያት በዓል ናጽነት ውድድራት ቅድድም ብሽክለታ ይካየድ ኣሎ። ፈደሬሽን ቅድድም ብሽክለታ ንኡስ ዞባ ባጽዕ ብምኽንያት በዓል ናጽነት ሰለስተ ዲቪዥናት ናይ ደቂ ኣንስትዮን ማውንቴን ባይክ ከምኡውን ናይ ዳኮርሶን ውድድራት የካይድ ኣሎ። ብ10 ግንቦት ዝተኻየደ ውድድር 25 ዙርያ ዝሸፈነ ኣብ ሳልሳይ ዲቪዥን ቀዳማይ ብሩኽ ገብረኪዳን፣ ኣሚር መስዑድን ቅዱስ ኣሌክሳንደርን ድማ ካልኣይን ሳልሳይን ተርታ ሒዞም። ኣብ ናይ ደቂ ኣንስትዮ ቀዳመይቲ ሚለና ጸጋይ፣ ካልኣይቲ ሳዕድያ ሑሴን፣ ሳልሰይቲ ድማ መንከም ዳንኤል ብምዃን ተዓዊተን። ኣብ ካልኣይ ዲቪዥን ቀዳማይ ዩኤል ኣባዲ፣ ካልኣይ መሓመድ ኣሕመድ፣ ሳልሳይ ሴም ወልደጋብር ብምዃን ተዓዊቶም። 30 ዙርያ ኣብ ዝሸፈኑ ቀዳማይ ዲቪዥን መሓመድ ሳልሕ ቀዳማይ ኮይኑ ተዓዊቱ። ሜልኣብ ክብረኣብን ዑስማን ዮሱፍን ድማ ተኸቲሎሞ። ብተዓዘብቲ ልዑል ትጽቢት ዝተገብረሉ ናይ ዳኮርሶ ውድድር ጸወታ በዳህን ሰሓብን ነይሩ። ናትናኤል ጸጋይ ያሬድን ፊሊሞን ሰሎሞንን ንመወዳድርቶም ብምግላፍ ክልተ ዕዉታት ብምዃን ውድድሮም ፈጺሞም። ስፖርታዊ ውድድራት እዚ ተወርዋሪ ሓይሊ ብውድድራት ምሕምባስ ቀጺሉ ተኻይዱ። ብዝተፈላለየ ስፖርታዊ ውድድራት ኣብ ምስልሳል ዝርከብ ውሽጣዊ ውድድራት እዚ ተወርዋሪ ሓይሊ ናይ ዝተፈላለዩ ሜትሮ ውድድር ምሕምባስ ኣካይዱ። ኣብዚ ንፈለማ ግዜ ሎሚ ዓመት ዘካየዶ ውድድራት ምሕምባስ ናይ 500 ሜትሮ ዝሓንበሳ ደቂ ኣንስትዮ ቅሳነት ተስፋይ ካብ ጋንታ ተውለ ቀዳመይቲ ክትወጽእ እንከላ፣ ነሃሚን ፋሲል ካብ ኔብሮ፣ ፌሩዝ እስቲፋኖስ ካብ ብድሆ ስዒበንአን። ኣብ ናይ 800 ሜትሮ ድማ ባና ተኪኤ ካብ ተውለ፣ ሮዳስ ለባሲ ካብ ኔብሮ፣ ፎርቱና ምስግና ካብ ብድሆ ቀዳሞት ሰለስተ ዕዉታት ኮይነን። ኣብ ናይ 1000 ሜትሮ ድማ ክሪስቲና ታደሰ ካብ ተውለ፣ ቅሳነት ሽሻይ ካብ ኔብሮ፣ ገነት ተስፋይ ካብ ኣልጌን ካብ ቀዳማይ ክሳብ ሳልሳይ ዘሎ ደረጃ ሓዚአን። ናይ 1000 ሜትሮ ውድድር ዘካየዱ ደቂ ተባዕትዮ ድማ ኣቤል ንጉሰ ካብ ኣልጌን ቀዳማይ፣ ኣቤል ዘሚካኤል ካብ ብድሆ፣ መኸተ ዓብለል ካብ ኣልጌን ስዒቦሞ። ኣብ ናይ 1500 ሜትሮ ዓሊ ኣሕመድ መሓመድ ካብ ተውለ፣ ንርኣዮ ሳህለ ካብ ዓዲ ሮሶ፣ ማጆር ፍትዊ ካብ ባርዕ ሰለስተ ዕዉታት ኮይኖም። ኣብ ናይ 2000 ሜትሮ ድማ ማህዲ ብርሃነ ካብ ኣልጌን፣ ናትናኤል ተኽለሃይማኖት ካብ ብድሆ፣ ናታን ወልደስላሰ ካብ ባርዕ ዕዉታት ኮይኖም። እዚ ከምዚ ኢሉ እንከሎ፣ ውድድራት ካልኣይ ዙርያ ኣብ ምክያድ ዝርከብ ግጥማት ኩዕሶ እግሪ ኣብ ናይ ደቂ ተባዕትዮ ብድሆ ንዓዲ ሮሶ 2 ብ0፣ ተውለ ንቶከር 1 ብ0፣ ባርዕ ንኣልጌን 2 ብ1፣ ቶከር ንኣውገት 1 ብ0፣ ኔብሮ ንቶከር 4 ብ0፣ ኔብሮ ንዓላ 3 ብ1 ረቲዐነን። ኣብ ናይ ደቂ ኣንስትዮ ኔብሮ ምስ ዓዲ ሮሶ 0 ብ0 ክወጻ እንከለዋ፣ ቶኮር ንብድሆ ከምኡውን ባርዕ ንተውለ፣ ዓዲ ሮሶ ንብድሆ 1 ብ0፣ ባርዕ ንዓላ 2 ብ1 ረቲዐነን። ብተወሳኺ ብደረጃ ግንባር ሓሬና ምስ ሽዑላ ክልተ እግሪ ምሕዝነታዊ ግጥም ኣካይደን። ኣብ ቀዳማይ እግሪ ብደቂ ኣንስትዮ 1 ብ1 ውድድረን ክዛዝማ እንከለዋ፣ ኣብ ደቂ ተባዕትዮ ድማ ሓሬና 1 ብ0 ተዓዊታ። ኣብ ካልኣይ እግሪ ድማ ሓሬና ብክልቲኡ ጸወታ ዓወት ኣመዝጊባ። ውሽጣዊ ውድድራት እዚ ተወርዋሪ ሓይሊ ብሓያል ውድድር ካልኣይ ዙር ግጥም ኩዕሶ እግርን መርበብን ኣብ ምስልሳል ከም ዝርከብ ጎስጓስን ሓበሬታን ናይቲ እዚ ኣብ ዝለኣኸልና ሓበሬታ ገሊጹ። ግጥማት ፕሪምየር ሊግ እንግሊዝ ዝሓለፈ ቀዳምን ሰንበትን ኣብ ዝቐጸለሉ ኣርሰናል ወሳኒ ዓወት ኣመዝጊባ። እምበኣርከ ዝኸበርኩም ተኸታተልቲ ናይ ሎም ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብኻልእ ትሕዝቶ ክሳብ ንምለሰኩም ሰናይ ቅነ።